ሰላም ዝኸበርኩም ተኸታተልቲ ናይዚ ቻነል ኣብቲ ዘለኹምዎ ሰላምን ጥዕናን እናተመነኹ እዚ ቻነል እዚ ኣብ ቋንቋ እንግሊሽ ዘለና ኣረኣእያ ክብ ንምባል ዝሰርሕ ቻነል እዩ ንሎም መዓልቲ ክንሪኦ መሪፀዮ ዘለኹ ኣርእስቲ ተምሃሮ ኣብ ምዝራብ ወይ ድማ ኣብ መምላኽ ቋንቋ እንግሊሽ ላንጉጅ ኣኳዚሽን ዘርእይዎ ድኽመት መን እዩ ተሓታቲ ዝብል ኮይኑ ተምሃሮ ኣብ ቋንቋ እንግሊሽ ዘርእይዎ ድኽመት ናይ እንግሊሽ መምህር ድዩስ ዋላ ናይ ጂኦግራፍ መምህር እዩ ተሓታቲ ኢለ እንተዝሓትት መብዛሕትኹም ናይ እንግሊሽ መምህር ኢልኩም ከም ትምልሱለይ ርግፀኛ እየ እዚ ስለ ዝኾነ ድማ ገለ ሰባት ንናይ ቋንቋ እንግሊሽ መምሃራን ጥራይ ኣተኪሮም ክነቕፉን ክወቕሱን ዝረኣዩ ኣብ መንጎቶም መምሃራን ከይተረፈ ሓደ ናይ ካልእ ዓውደ ትምህርቲ ንናይ ቋንቋ እንግሊሽ መምህር እዞም ተምሃሮ ክረዳድኡኒ ኣይከኣሉን ቋንቋ እንግሊሽ ድኹማት እዮም ንስኻ ትምህሮም የለኻን ኢሎም ክዋቃቐሱ ትሰሚዕኻ እዚ ግን ቁኑዕ ድዩ እቶም ካልኦት መምሃራን ዓውደ ትምህርትኸ ኣይምልከቶምን ድዩ እምበኣር ተምሃሮ ኣብ ቋንቋ እንግሊሽ ዘርእይዎ ድኽመት ናይ እንግሊሽ መምሃራን ድኽመት እምበር ናይ መን ደኣ ክንብሎ ዶ ትብሉ ኣለኹም ስለዚ ድኽመት ተምሃሮ ኣብ ቋንቋ እንግሊሽ ናይ እንግሊሽ መምሃራን ድኽመት ይልኩም ተኣምኑ ተኾንኩም እዛ ቪድዮ ንዓኹም እያ ክሳብ መወዳእታ እንተደኣ ተኸታቲልኩም እቲ ተሓታቲ መን እዩ መልሲ ክትረኽቡ ኢኹም ቅድሚኡ ግን ነዚ ቻነለይ ሓደሽቲ ዝኾንኩም ላይክ ሼር ሳብስክራይብ ምግባር ኣይትረስዑ ቋንቋ እንግሊሽ ዓለም ለኻዊ ቋንቋ ካብ ዝኸውን ፀኒሑን ኣሎን ምስ ፍሕፋሕ ቋንቋ እንግሊሽ ምስ መግዛእቲ እንግሊዝ ተተሓሓዚ ኮይኑ እንግሊዛውያን ኣብቲ ዝኸፈትዎ ትምህርቲ ንቋንቋኦም ከም መዘራረቢ እንግሊሽ as a medium of instruction ይጥቀሙሉ ከም ዝነበሩ ታሪኽ ይሕብር እንግሊዛውያን ኣብ ግዜ መግዛእቲ ሰፊሕ ግዝኣት ብምቁፅጻሮም ብኡ መጠን ድማ ቋንቋኦም ክሳብ ክንደይ ከስፋሕፍሕ ከም ዝኽእል ንምርድኡ ኣይጸግምን ንኣብነት እተን ብእንግሊዝ ዝተገዝኣ ሃገራት ከም እኒ ኬንያን ናይጀርያን ምስ ንርኢ ንቋንቋ እንግሊሽ ወግዓዊ ቋንቋኦም ክገብርዎ ምርኣይ ንጽልዋ መግዛእቲ እንግሊዝ ዘግህድ እዩ እምበኣር ቅድሚ ናብቲ ቀንዲ መልሲ ምሕላፍና ከመይ ኢሉ እዩ ቋንቋ እንግሊሽ ኣብ ስርዓተ ትምህርቲ ከም መዘራረቢ መረዳድኢ እንግሊሽ as a medium of instruction ክትኣታቶ ጀሚሩ ንምንታይ ዓላማ ኸይልና ክንርኢ ክንፍትን ኢና ንምስፍሕፋሕ ቋንቋ እንግሊሽ ዓብይ ተራ ካብ ዝተፃወቱ ከም መግዛእቲ ኮሎኒያሊዝም ስርዓተ ትምህርቲ ኢንተርነት ንግድን ካልኦትን ኮይኖም ብሓፈሻ ዓብላልነት ቋንቋ እንግሊሽ ዝያዳ ጎሊሑ ክርአ ዝጀመረ ድሕርቲ ኣብ 1960ታት ኣብ ስርዓተ ትምህርቲ ዝተረኣየ ለውጢ እዩ እቲ ብሰንኪ ቀዳማይን ካልኣይን ኩናት ዓለም ብሓፈሻ ብሰንኪ ዘይርግኡ ኩነታት ስሩዕ ቅርፅን መልክዕን ዘይነበሮ ስርዓተ ትምህርቲ ክባራበር እዩ ጀሚሩ ኣብቲ እዋን እቲ እቶም ብኩናት ኣዝዮም ዝተሃሰዩ ኣውሮጳውያን ከም ጀርመን ስጳኛ ብሓፈሻ ካብ ኣህጉር ኣውሮጳ ከባቢ ፍርቂ ሚልዮን ዝኾኑ ስደተኛታት ንኣሜሪካ እዮም ተሰዲዶም ኣብዘይ ሓደ ዝለዓል ጉዳይ እቶም ስደተኛታት ቋንቋ እንግሊሽ ቋንቋ ዲኦም ስለ ዘይኮነ ከመይ ገይሮም ቋንቋ እንግሊሽ ክኢሎም ምስ ሕብረተሰብ ኣሜሪካ ይወሃሃዱ ዝብል ንመራሕቲ ኣሜሪካ ዓብ ሕቶ ኾኖም ኣቐድማ ኣቢሉ ብናይ ክኢላታት ዓውደ ትምህርቲ ናይ ባዕዱ ቋንቋ ወይ ድማ ቋንቋ እንግሊሽ ከመይ ጌርካ ትመልኽ በብእዋኑ መጽናዕቲ ገይሮም እዮም ንኣብነት ግራመር ትራንስሌሽን ሜተድ ዝበሃል ብቐጥታ ናብ ቋንቋ ዲኻ እናተርጎምካ ዝወሃብ ኣገባብ ኣመሃራ እዩ ከምኡውን ኦዲዮ ሊንጓል ሜተድ ዝበሃል እውን ንዝወሃበካ ዝርርብ ዲያሎግ ወይ እውን ኮንቨርሴሽን ኣብ ምሽምዳድ ምዝካር ዝኽተል ኣገባብ ኣመሃራ እዩ እንተኾነ እዞም ቅድሚ 1960ታት ዝውትራት ዝነበሩ ኣገባብ ኣመሃራ ኣብ ምምላኽ ቋንቋ እንግሊሽ ላንጉጅ ኣኳዚሽን ውፅኢታውያን ኮይኖም ስለ ዘይተረኽቡ ካልእ ዝሓሸየ ኣገባብ ኣመሃራ ከናዲኦም ተገዲዶም ኣብ 1960ታት ግን ናብዚ ሕጂ ዘለናዮ ዘመናዊ ስርዓተ ትምህርቲ ዘሰጋግር ሓድሽ ኣገባብ ኣመሃራ ኣተኣታተው ንሱ ድማ ኮንተንት ቤዝድ ኢንስትራክሽን ዝበሃል ኮይኑ እዚ ሓድሽ ኣገባብ ኣመሃራ ንዘበናውነት ስርዓተ ትምህርቲ ዝቐየረን ንምስፍሕፋሕ ቋንቋ እንግሊሽ ዓብ ተራ ዝተፃወተ ኮይኑ ኣብ ታሪኽ ተመዝገበ እምበኣር ናይ ዝሓድሽ ኣገባብ ኣመሃራ ኮንተንት ቤዝድ ኢንስትራክሽን ቀንዲ ዓላማ ምስ ንርኢ እቲ ቀዳማይን ቀንዲ ዓላማን ነቲ ክፍለጥ ተደልዩ ዘሎ ታርጌት ዝተገብረሉ ባዕዳዊ ቋንቋ እንግሊሽ ክኸውን ይኽእል ወይ ድማ ፍሬንች ከም መረዳድኢ መዘራረቢ እንግሊሽ as a medium of instruction ጌርካ
ንቋንቋ እንግሊሽ ክመልክዎ ምግባር እዩ። እቲ ካልኣይ ዓላማ ድማ ቋንቋ እንግሊሽ ተጠቂምካ እቲ ዝድለ ኣካዳሚያዊ ፍልጠት ሓበሬታ ንምትሕልላፍ እዩ። እምበር ኮንተንት ቤዝድ ኢንስትራክሽን ከመይ ጌርካ ባዕዳዊ ቋንቋ ወይ ድማ ካልኣዊ ቋንቋ ሰከንድ ላንጉጅ ትመልኽ ማለት how to acquire a new language ዝምልስ ዝሓሸ መንገዲ ኮይኑ ክርከብ ከሎ ፍሉጣት ናይ ዓውደ ትምህርቲ ክኢላታት ከም በዓል ቪጎትስኪ፣ ስቲቨን ክራሽን፣ ሜሪል ስዌይን ኣስማቶም ብተደጋጋሚ ምስ ኮንተንት ቤዝድ ኢንስትራክሽን ክለዓል ይስማዕ እዩ። ንኣብነት ቪጎትስኪ ተምሃሮ ባዕዳዊ ቋንቋ እንግሊሽ ይኹን ካልእ ክመልኩ ዝኽእሉ ኣብ ነንሕድሕዶም ሶሻል ኢንተርኣክሽን ምዝህልዩ ኢሉ ይኣምን ነበረ። እዚ ማለት ድማ ተምሃሮ ኣብቲ ዝወሃቦም ዓውደ ትምህርቲ ሓቢሮም ምስ ዝሰርሑ ነንሕድሕዶም ምስ ዝተሓጋገዙ ምስ ዝመላልኡን ከምኡውን ምስ ዝተባብዑን ኢሉ ይኣምን ነበረ። ንኣብነት ኣብ ዓውደ ትምህርቲ ባዮሎጂ ዳይጀስቲቭ ሲስተም ንውሰድ ተምሃሮ ነቲ ዝረኽብዎ ፍልጠት ብመልክዕ ፕሬዘንቴሽን፣ ግሩፕ ዲስካሽን፣ ስእላዊ ገለጻ፣ ጽማቕ ሓሳባት ብጽሑፍ ሳማራይዝ ገይሮም ከቕርብዎ ከለዉ ኣብዚ ሰለስተ ነገራት ይኸስቡ ኣለዉ። ቀዳማይ ቋንቋ እንግሊሽ ክመልኩ ይሕግዞም፣ ካልኣይ ኣካዳማዊ ፍልጠት ይረኽቡ ኣለዉ፣ እቲ ሳልሳይ ድማ ናይ ምትሕግጋዝ መንፈስ ይፈጥረሎም ኣሎ። ኣብዚ ግን ሓደ ክንግንዘቦ ዝግባአና እቲ ናይ ባዮሎጂ መምህር ንነብሱ ከም ናይ ባዮሎጂ መምህር ጥራይ ገይሩ ክቆፅራ የብሉን። ከም ኣጋላልፃ ኮንተንት ቤዝድ ኢንስትራክሽን ናይ እንግሊሽ መምህር እውን እዩ። ሓደሽቲ ቃላት ትርጉሞምን ኣደማምፅኦምን ከምኡውን ኣቃውማ ሓሳባት ከም ሳብጀክት ቨርብ ኣግሪመንት ኣቀራርባ ወሓዚ ሓሳባት ዝሕግዙ ከም ኮንጃንክሽን ከምኡውን ሲኮንሰር ወርድስ ከም በዓል ፈርስት፣ ዘን፣ ሌተር ኦን፣ ኣፍተር ዛት፣ ፋይናሊ ክጥቀሙ ከም ዘለዎም ምምሃር። ብተመሳሳሊ ኣብቲ ካልእ ዓውደ ትምህርቲ እውን ከምኡ ማለት እዩ። እዚ ዘርእየና ድማ ቋንቋ ምምሃር ናይ ኩሉ መምህር ሓላፍነት ምዃን እዩ። እምበር ቀንዲ ዓላማ ኮንተንት ቤዝድ ኢንስትራክሽን ተረዲእናዮ ተሃሊና ንቋንቋ እንግሊሽ ከም መረዳድኢ እንግሊሽ ኣስ ሚዲየም ኦፍ ኢንስትራክሽን ተጠቂምካ ተምሃሮ ነቲ ኣብ ኩሉ ዓውድታት ትምህርቲ ጂኦግራፊ ይኹን ሳይንስ ዝወሃቦም ኣርእስቲ በቶም ኮንተንት ቤዝድ ኢንስትራክሽን ዘተኩረሎም ንጥፈታት ከም ዲቤቲንግ፣ ፕሬዘንቴሽን፣ ኤሴይ ራይቲንግ፣ ሳማራይዚንግ፣ ግሩፕ ዲስካሽን ገይሮም ብምቕራብ ንቋንቋ እንግሊሽ ክመልክዎ ምግባር እዩ። እዚ ዘርእየና ድማ ተምሃሮ ብናይ ሓደ ዓውደ ትምህርቲ ፃዕሪ ጥራይ ዘይኮነ ብናይ ሓባር ፃዕሪ ቋንቋ እንግሊሽ ክመልኩ ከም ዝኽእሉ ዘርኢ እዩ። እዚ ማለት ግን ናይ ማትስ መምህር ግድን ግራመር ክምህሮም ኣለዎ ማለት ኣይኮነን። ኣብ ክንድኡ ነቲ ዝወሃቦም ኣርእስቲ ዓውደ ማትስ ዝጥቀመሎም ተርሚኖሎጂ ቃላት ይኹኑ ሓሳባት ተጠቂሞም ብቋንቋ እንግሊሽ ገይሮም ክዛረቡሉን ክገልጽዎን ክተባብዑ ይግባእ። እምበር ሓደ ናይ ማትስ መምህር ኣነ ናይ ቋንቋ መምህር ኣይኮንኩን ኣነ ናይ ማትስ መምህር ጥራይ ዝብል ተኾይኑ እዚ ኣንጻር ኮንተንት ቤዝድ ኢንስትራክሽን ዝኽተሎ መምርሒታት ኮይኑ ሓደ ካብ ቀንዲ መትከላት ኮንተንት ቤዝድ ኢንስትራክሽን እምበር ከምዚ ዝስዕብ እዩ። Every teacher is a language teacher. All subject teachers are language teachers. ኩሎም መምሃራን ናይ ቋንቋ መምሃራን እዮም። ነፍሲ ወከፍ መምህር ናይ ቋንቋ መምህር እዩ። እምበር ኩሉ ናይ ኣካዳሚ መምህር ናይ ቋንቋ መምህር ምዃኑ ዝምህሩ ብዙሓት መጻሕፍቲ ተጻሒፎም እዮም። ብዙሓት ምሁራት እውን ብዛዕባ እዚ ኣስተምሂሮም እዮም። ቋንቋ መምሃር ናይ ኩሉ መምህር ሓላፍነት እዩ። ቋንቋ መምሃር ናይ ኩሉ መምህር ሓላፍነት እዩ። እምበር ዝኸበርኩም ሰማዕቲ ድኽመት ቋንቋ እንግሊሽ ኣብ ተምሃሮ ሓላፍነት ናይ ኩሉ መምህር እዩ ክብል ኢለ ዘቕረብክዎ ጽሑፍ እዚ ኮይኑ ንስኹም ከ እንታይ ርኢቶኹም ኣብ ኮመንት ጻሓፉሉ ኢኹም። እምበር ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ብኻልእ ትሕዝቶ ክሳዕ ንራኸብ ሰሰናዮ።